سلام زخبركم تغطاتلتنا كمي زانحكم باركس نايت ساعة زينا حزلكم متيالله سناي مكتتال أمريكا نمنتايان تايوان كسبا فمجعة اعتقازلا بريزيدنت أمريكا جو بايدن تايوان أتصور أمريكا نغتعدق أبز قرب أوان 8 مليون دولار كتصدقن كلا تشاينا بتكبر واشنطن كم زحزنتن كم تقاومون قليصا إذا أمريكا نتايوان زدقتو مليونات نترى تعذابي استغانن يكونن كاب واقع حنت نفاريت كينات زناسيو تايوان لعل 14 بليون دولار زواجو وتادرو أتصور أمريكا عزيزة نمتاي دا 8 مليون دولار زيادة قداس غوينو ولكوا نتايوان زقبر زخون عينت وتادرو حجز ملاش بيجين حرق أن انتخونه أزن حجيجن زتفل إذا 8 مليون دولار لقى حيكونن كاب كفلت قبر أمريكاوين زمز أدامبر أمريكا دحر لعلي 4 عامتات نفلم أوانيا وقعوا أفلتون أبزي رخبت بوتا أصور نملأخ نايبا على جنزب تتكام زلا إذا تفت أمزخون زلو دما أبتحتي اتوتادرو فاينانس واتاي FMF زبها المدبي أبز حلف عامت روسيا نيوكرين كاب تور جميرو وتادروي فاينانس واتاي FMF ناي أستات 4 بليون دولار زقمت وتادرو أصور ناب كيفلي إخيو ناب أفغانستان عراق إسرائيل جبسن كالوتن بليونات نملأخون از بروجرام أبتغمو عليهم أنت هنا كسب حجي بحبرات هاجرات أفلتون زلون هاجرات ويتكالات رايو مليونات وبليونات كنزبي بزفلت تايوان أفلت أيتوهبان أمريكا بشان شعتم 270 دبلوماسيا وركب كاب تايوان ناب تشاينا مسكيرت بمسرات وعلى ركب تايوان ناب زاد سيتات صور مشات كتسيلا أتقند قداي تايوان كاب تشاينا نزقات أمام متقعتي نخد كالخل أخولات صور مشات زبلينيرو نركبات واشنطن بيجن نزي من نوات أتزقبر مشات أصور والسنيوم أمريكا نعسرتات عمتات مش تشاينا زلوا ركب نقدين زي مبتخ أب استراتيجية زي نصرنا تشخيلا عند مشاركة تايوان كوينة تقتل الله أبز حلف 10 عمتات جن أتأوش مت تايوان زنبرة وتهدروا ميزان بزل النقملكعو تغيروا أتقد محجز زنبرة قمر أي سرحن واشنطن بوليس أخمزة كيارت كانت جلست أبايتا جن وسان بزبها الملكعو تغيروا منستر قدات وزا أمريكا FMF نتايوان زخن أفلت أخمزة هبان مجلس جزي وسرلون واشنطن نتايوان داق ما ينقطع التقط قبر زلات عرب معزاب جن مستادسيت زلوا ركبت نتصر خمزلا قلسيو مس بريزيدنت تايوان تساي إنغوانن حلفت كونغرس أمريكان ستم ركب زلو أرقاق حقي جزء ودب تاجر زخنة وانغ تينغيو أمريكا وتدرو عقمنا نمحياش العد ليتر إلا بحبار الدو كم زبلنا نبيجين استراتيجية من الاختيارات الأخزلا يبل أبز حلف حملة بريزيدنت أمريكا جو بايدن 500 مليون دولار زقمت وتدرو أزوارات مسارحتات نتايوان مشات سلطانو 5 تكمز الزخاخرة وينغ تانغ أزناي حجي 8 مليون دولار كاب بحر بجلفايو يبل تايوان دحر شعنشعت 207 نفلما غزي كلته بطولن وتادراتا وتادراو سلطنا ناب أمريكا نملاخ تدالو خمزلا دما يحبر نسو خمز بلو جن اتاقداس نجر اتكنزبي أمريكا نتايوان تسلع جنزب أبز قطلو 5 عامتات ناب 10 بليون دولار كبل يخل بريزيدنت تي أبتاي بيز مدبرو فاونديشن بروسبكت إي تشانغلاي وتادرو أتورات زد تقاللو علات بلومود كسب 10 عامت كم زوستو يرد BFMF كن أمريكا بغتتا بناي بعلا جنزبيا أتورات الأخزلة سلازي بناي مصدق مسرح مخالاي دلن يبل استغفاف لكونغرس أمريكا ببليونات دولار تسقمت حجز نيوكرين مدي بخمزلك زمت كوانتخونه تايوان جن بخلتيهم بوليتيكا وكنفتات زيادة حجز زلوها تمثل أتا أبقازا استولى أخينات كمتنا يوكرين أمريكا نتايبي تقربوا أتوار كم زسألو زد أرات رايكونن بريزيدنت أمريكا جو بايدن نيوكرين إسرائيل نايكونات حجز يتقلبالو أزي نتايوان ونتوسخ جنزب كمدب زبلونيوم جنزب أمريكان من تاي كم زوعل أب تايبين زركب منستر مكلخال حتتو منكسو قتيمو كمسكاب مبالوت أي اتمستير أيك نجركمني دكتور لايجن أزيوم متسيتاوين زخنو جافلين ستينجرن أنا نفرت مثالات كما أبنت ملعل مهراو قمتات مهاب كم زكال يحبر نحنا أخل نجاري بلنان بزح يزاد لنا أب يوكرين ستينجرات بقى جايم توديهم يوكرين تتكمل من قد انتر إنا نحنا 10 ألف خمسة لنا زي أنفتيو يبل قام تعذبت نتصوري أتادسيت نمتقعت تشاينا بزح زين كونتات أبتحط مدلاويات ركب بزحات أجمعات يزلهم سراوي تايوان بقى ما يتزغط سرا زأرقات واقعت تانكتات وحدات زمناوين قليل سرعتات ميسايلات اللوا محاورة سراويت أسأل سر أمنتات نفرق كفل زمن أي تحدثون أهادتات كرما جنبار تادسيت سوسا ميتاوي تراي حايلي يزلون تايوان قبل تشاينا اتقبرت أرسلها وفرتات يلن أي وتادرو من الملاس رعتاون لميسيوم أب عمت أغلت تشان 10 جزي وتادرو أقلقلوت كاب حدا عمت نابر 4 أوارح تراي وريداتو كن بزحات بدوهات يوم زلو بز أقلقلوت زحلف من أسيدك تبعتيو ناي حاجة يمزانا معسكر بمبال يقلدلو أب كرب أوان استمر حدا من أسي سرع لمن مداي نبرن
ኣብ ክልተ ሰሙን ሓደ ግዜ ተኽሲ ልምምድ ንኸይድ እንጥቀሞ ድማ ኣብ 1970ታት ዝነበረ ዝኣረገ ጠበንጃ እዩ ንዕላማታት ወቂዕና ኢና ከመይ ከም ንዕለም ግቡእ ትምህርቲ ስለዘይነበረ ግን ብዙሕ ሰብ ይጠፍእ ነይሩ ዋላ ሓደ ኣካላዊ ምንቅስቓስ ኣይገበርናን ዋላ ሓደ ቅድመ ምድላው ኣብ ዘይገበርናሉ ኣብ መወዳእታ ፈተና ኣካላዊ ብቕዓት ኣሎ ይብል ኣዘዝቲ ሰራዊት ነቶም መናእሰይ ደቂ ተባዕትዮ ንምስልጣን ዋላ ሓደ ድሌት ከም ዘይብሎም ብምሕባር ዋሽንግተን ታይዋን ሰራዊታ ንምፅጋንን ዳግማይ ንምህናፅን እኹል ግዜ ይብላን ዝብል ጽኑዕ መርገፂ ሒዛላ ስለዝኾነ ድማ ኣሜሪካ ንሰራዊት ታይዋን ዳግማይ ከተሰልጥን ጀሚራላ ንዓሰርተታት ዓመታት ፖለቲካውን ወታደራውን መራሕቲ ደሴት ከቢድን ሓደገኛን ስለዝኾነ ቻይና ነታ ደሴት ንምውራር ኣይክትፍትንን ኣብ ዝብል እምነት ጸኒዖም ይርከቡ ቻይና ግን ኣብዚ እዋን እቲ ኣብ ዓለም ዝዓበየ ሓይሊ ባሕርን ሓይሊ ኣየርን ወኒና ትርከብ ኣብ ዝሓለፈ ዓመት ብሓደ ቲንክ ታንክ ዝተኻየደ መለማመዲ ግጥም ኩናት ሓይሊ ባሕርን ኣየርን ታይዋን ኣብ ፈላሞት ናይ 96 ሰዓታት ኩናት ብቻይና ከም ዝድምሰስ ተረጋጊጹ ብሓያል ጸቕጢ ዋሽንግተን ሕጂ ታይፔይ ቻይና ነታ ደሴት ንምስዓር ናብ ኣዝያ ትጽገመሉ ስትራቴጂ ዕርዲ ታይዋን ተቐይራላ ኣብ ገማግም ባሕሪ ዝፍጸም ወራር ንምምካትን ኣድላይ እንተኾይኑ ድማ ኣብ ከተማታት ንዝርከብ ህዝባዊ ሰራዊት ሓርነት ንምውጋእን እቲ ትኹረት ናብ ናይ ሰራዊት መሬት እግረኛን መዳፍዕን ክሰግር እዩ እንተኾነ እዚ ንታይዋን ናይ ምክልኻል ሓላፍነት ሰራዊታ ናብ ግዜኡ ዝሓለፎ ክምለስ ዝገብር እዩ ምዕባለታት ዕጡቕ ሓይሊ ፋኖ አንጻር ሰራዊት ፌደራል ናሽናል ኤአር ኢንተረስት ከም ዝጸብጸቦ ዕጡቕ ሓይሊ ፋኖ ኣብ ክልል ኣምሓራ አንጻር ሰራዊት ፌደራል ዝወልዖ ኩናት ኣብ ዝለዓለ ጥርዚ በፂሑ ኣሎ ክሳብ ሎሚ ዘሎ ምዕባለታት ቅድሚ 2 መዓልታት ንከተማ ሞታ ጎጃም ዝተቆጻጸረ ሓይልታት ፋኖ ትማሊ 7 ሕዳር 2023 ንከተማ ቢስቲማ ክቆጻጸር ከሎ ካብ ከተማ ደሴ ውሕዳት ኪሎሜትራት ርሒቓ ብትርከብ ከተማ ሃይቂ ብርቱዕ ውግእ ውዒሉ ኣሎ ኣብ ከተማ ወልያን ከባቢኣን 4 ላዕለዎት ኣባላት ሰልፊ ብልጽግና ከም ዝተቐንጸሉ እውን ተሰኒዱ ኣሎ ተመሳሳሊ ኣብ ቡሬ ጎጃም ብዝተኻየደ ውግኣት እውን ልዕሊ 600 ኣባላት ሰራዊት ፌደራልን ምልሻን ምስ ዕጥቆም ምስ ሓይልታት ፋኖ ከም ዝወገኑ ይንገር ኣሎ ኣብ ደቡብ ወገን ክልል ኦሮሚያ ዕጡቕ ሓይልታት ኦነግ እውን ኣንጻር ፌደራላዊ መንግስቲ ኢትዮጵያ ከበድቲ ውግኣት ካብ ምክያድ ኣይዕርፈን ዘሎ ኣብ ዝሓለፈ ሰሙን ብናይጀርያዊ ኩባንያ ዳንጎተ ዝውነን ፋብሪካ ቸሜንቶ እውን ምስ ገለ ቻይናውያን ሰራሕተኛታቱ ኣብ ትሕቲ ቁፅፅር ከም ዘእተወ ብስእሊ ኣሰኒዩ ሓቢሩ ነይሩ እዩ ብጃምላ ኣብ ዝተፈላለየ ቤት ማእሰርቲ ዝተዳገኑ ብዝሒ ተወለድቲ ክልል ኣምሓራ ዝርከቦም ኢትዮጵያውያን ካብ ናይ ምግቢ ምሕሳም ክሳብ ዝተፈላለዩ ውድብ ምእዳም የካይዱ ምህላውን ዝተፈልጠዩ ፌደራላዊ መንግስቲ ኢትዮጵያ ነዚ በብእዋኑ ዝግንፍል ዘሎ ፖለቲካውን ወታደራውን ቅልውላው ኢትዮጵያ ንምዕጋዝ ዝወሰዶ ቀይሕ ባሕሪ ዝብል ከኒና ከም ዘይሰርሐ እዩ ዘነጽር ፌደራላዊ መንግስቲ ኣዲስ ኣበባ ብምኽንያት ቀዳማይ ዓመት ምኽታም ውዕል ስምምዕ ፕሪቶሪያ 6 ሕዳር 2023 ኣብ ዘውፅኦ መግለጺ ጉዳይ ምዕራብ ኢትዮጵያ ብሬፈረንደም ክውሰን ንዝበለውን እቲ ካልእ ድሮ ዕለቱ ዝሓለፈ መዓገዝ ኮይኑና ኮይኑ ተራእዩሎ مرح حماس ኣብ እስራኤል ሰላማውያን ሰባት ኣይቀተልናን ኢሉ ላዕለዋይ መራሒ ሓማስ ኣብቲ ጉጅሎ ኣብ እስራኤል ዝፈጸሞ መጥቃዕቲ ምልምል ወታደራት እምበር ሰላማውያን ዕላማ ከም ዘይገበሩ ብምግላጽ ንቕትለት ሰላማውያን ሰባት ኣፍልጦ ከም ዘይህብ ተዛሪቡ ሙሳ ኣቡ ማርዙቅ ምስ ቢቢሲ ኣብ ዝገበሮ ጻኒሒት ደቂ ኣንስትዮ ህፃናትን ሰላማውያንን ካብ ዕላማ ወጻእቲ ገይሮም ኢሉ መግለጺ እቲ ላዕለዋይ በዓል መዚ ምስ ዕጡቃት ሓማስ ንዘይተዓጥቁ ዓበይትን ህፃናትን ክቐትሉ ዘርኢ ናይ ቪድዮታት መረዳእታ ዘጻረር እዩ እስራኤል ኣብቲ ብ7 ጥቅምቲ ዝተፈጸመ መጥቃዕቲ ዝበዝሑ ሰላማውያን ዝርከቦም ልዕሊ 1400 ሰባት ከም ዝተቐትሉ ገሊጻ ምስ ግብረ ሽበራ ብዝተሓዝ ሃብቱ ከይንቀሳቐስ ኣብ ብሪጣንያ ኣገዳ ዝተገብረሉ ምክትል ፖለቲካዊ መራሒ ሓማስ ማርዙቅ ድሕርቲ መጥቃዕቲ ምስ ቢቢሲ ጻኒሒት ዝገበረ ዝለዓለ በዓል ስልጣን እቲ እስላማዊ ጉጅለ እዩ እቲ በዓል ስልጣን ሓማስ እቶም ኣብ ቃዛ ጆሆት ተታሒዞም ዝርከቡ ሰባት ብዝምልከት ንዝቐረበሉ ሕቶ እስራኤል ንቃዛ ትድብድብ ኣብ ዘላትሉ ክሰዶም ከም ዘይክእሉ ገሊጹ ብሓማስ ዝመሓደር ሚኒስትሪ ጥዕና ቃዛ እስራኤል ኣብ ዝሓለፈ ወርሒ ስርሒት ካብ እትጅምር ንድሓር ብዝሕ ዝተቐትሉ ነበርቲ 10,000 ሰባት ከም ዝበጽሐ ኣፍሊጡ ሙሳ ኣቡ ማርዙቅ ክንፈትሖም ኢና ግን ድማ ጎንፂ ደው ክብል ኣለዎ ኢሉ ንሱ ብዛዕባ ናይ እስራኤልን ሩስያን ዜግነት ዘለዎም ኣብ 7 ጥቅምቲ ብሓማስ ተጨውዮም ዝተወስዱ 8 ሰባት ጉዳይ መሰብ መዚ ሩስያ ንምዝራብ ናብ ሞስኮ ተጓዒዙ ነይሩ ሓማስ ብዩክሬንን ኣሜሪካን ሓዊሱ ብብዙሓት ሃገራት ግብረ ሽበራዊ ጉጅለ ተባሂሉ ተበይኑ እዩ ማርዙቅ ኣብ ቃዛ ዝርከቡ ኣባላቶም ዝገበርዎ ምድላይ ጆሆ ዝተታሕዙ ሩስያውያን ደቂ ኣንስትዮ ከም ዝረኸቡን ብሰንኪ ጎንፂ ክፈትሕዎን ከም ዘይከኣሉን ተዛሪቡ ነቶም ጆሆ ሒዞም ዝወሰድዎም ሰባት ክፈትሖም ከም ዝኽእሉ ዝሓበረ እቲ በዓል ስልጣን ንቀይሕ መስቀል ከነረክቦም እንተኾይና እስራኤላውያን ኩናት ደው ከብሉ ኣለዎም ኢሉ ብዛዕባቲ ኣብ 7 ጥቅምቲ ዝተፈጸመ መጥቃዕቲ ቢቢሲ ኣጥቢቑ ዝሓተቶ ማርዙቅ መርሓ ቃስም በርጌድ መሐመድ ኢል ዳይፍ ዕጡቃቱ ኣብ ልዕሊ ሰላማውያን መጥቃዕቲ ከይፍጽሙ ከም ዝኣዘዞም ተዛሪቡ ኤል ደሊፍ ብግልጺ ነቶም ዕጡቃት ደቂ ኣንስትዮ ከይተቐትሉ ህፃናት ከይተቐትሉ ዓበይቲ ሰብኡት ከይተቐትሉ
ኢልዎም እዩ ኣባላት ዕቑር ሰራዊት ግን ዕላማ ከም ዝተገብሩ ብምግላጽ ምልምላት ወይ ወተሃደራት እዮም ተቐቲሎም ኢሉ ቢቢሲ ኣብ ቆቢዕ ዕጡቓት ሓማስ ካብ ዝነበሩ ካሜራታት ዝተዘርግሑ ኣባላት እቲ ጉጅለ ዘይተዓጥቑ ሰላማውያን ሰባት ኣብ ውሽጢ ገዝኦምን መኪናኦምን እናተቐተሉ ዘርኢ ምስልታት ኣመልኪቱ ንላዕለዋይ መራሒ ጉጅለ ሓማስ ዝሓተተ ኮይኑ ማርዙቕ ነቶም ሕቶታት ብቐጥታ ክምልስ ኣይከኣለን መራሕቲ ፖለቲካዊ ክንፊ ሓማስ ብዛዕባ እቲ ወተሃደራዊ ክንፊ ዝፈጸሙ መጥቃዕቲ ምድላው ኣብ ዝገበረሉ ዝነበሩ እዋን ይፈልጡ እንተይነበሮም ዝተሓተተ ምክትል ሓላፊ እቲ ዕጡቕ ጉጅለ ምስ ፖለቲካዊ መራሕቲ ክመክር ኣይግደድን እዩ ኣድላይ ኣይኮነን ድማ ኢሉ ኣብ ቀጠር ዝመደበሩ ፖለቲካዊ ክንፊ ሓማስ ብዙሕ ግዜ ካብቲ ኣብ ቃዛ ዘሎ ወተሃደራዊ ሓይሊ ዝረሓቐ ኮይኑ ይዝቐርብ መንግስቲ ብሪጣንያ ኣብ 2021 ንፖለቲካዊ ክንፊ ሓማስ ግብረ ሽበራዊ ክብል ዝበየነ ኮይኑ ሓማስ ዝተሓላለኸ ግን ድማ ሓደ ግብረ ሽበራዊ ጉጅለ እዩ ድማ ኢልዎ መንግስቲ ኣሜሪካ እውን ንሙሳ ኣቡ ማርዙቕ ኣብ ዝርዝር ዓለም ለኻዊ ግብረ ሽበራውያን ኣስፊርዎ እዩ እቲ ቃለ መሕተት እስራኤል ሰብኣዊ ሓገዝ ንምትሕልላፍን ነቶም ጅሆዝ ዝተታሕዙ 240 ሰባት ንምፍታሕን ተኽሲ ደው ከተብል ካብ ኣሜሪካ ንዝቐረበ ሕቶ ኣብ ዝነፀገትሉ ዝሓለፈ ቀዳሚ ተኻይዱ ቀዳማይ ሚኒስተር ቤንያሚን ነታንያሁ ቅድሚ ዝኾነ ዓይነት ግዝያዊ ተኽሲ ደው ምባል እቶም ጅሆዝ ዝተታሕዙ ሰባት ክፍትሑ ከም ዘለዎም ብዓርቢ ምዝራቡ ይዝከር ሓማስ ዝርዝር ናይቶም በዓል መዚ ኣጋይሽ ክብል ዝገለጾም ሰባት ከም ዘይብሉን ኣብ ትሕቲ ብዙሓት ዕጡቓት ተታሒዞም ከም ዘለውን ይዝገልጽ ምስ ሓማስ ብቅርበት ዝሰርሕ ኢስላማዊ ጉጅለ ፍልስጤም ዝተባሃለ ሓዊሱ ዝተፈላለዩ ዕጡቓት ጉጅለ ኣብ ቃዛ ይንቀሳቐሱ እዮም ነቲ ሓበሬታ ንምእካብ ተኽሲ ደው ምባል ከም ዘድሊ ዝበለ ማርዙቕ እቲ ግዝኣት ኣብ ትሕቲ ደብዳባት ኣብ ዘለውሉ ካልኦት ህፁፅ ጉዳያት ኣለውና ኢሉ ኢትዮጵያ ከቢድ ዝናብ ዘስዓበው ሕጅ 24 ሰባት ቀቲሉ ኣብ ኢትዮጵያ ክልል ሰማል ብዘጋጠመ ሓደጋዊ ሕጅ ላዕሊ 20 ሰባት ክሞቱን ከለው ላዕሊ 20,000 ስድራ ካብ መረበቶም ከም ዝተመዛበሉ ተገሊጹ ሰብ መዚ ትኽልል ኣብ ዝሓለፈ ሰሙን ኣብ ዝተፈላለዩ ከባቢታት ድሕሪ ዝወቕዓ ከቢድ ዝናብ ዘጋጠመው ሕጅ ኣብ ሰባት እንስሳታትን ንብረትን ከቢድ ጉድኣት ከም ዝወረደ ኣፍሊጦም ብሰንኪ እዚ ሕጅ ዛጊት ብውሕዱ 24 ሰባት ሞይቶም ኣስታት 23,000 ስድራ ድማ ተመዛቢሎም ሓላፊ ቤት ጽሕፈት ቅድመ መጠንቀቕታ ምክልኻል ሓደጋ ትኽልል ኣቶ በሽር ዓረብ እቲ ሓደጋ ሕጅ ኣብ 10,000 ሄክታር መሬት ዝነበረ ዝራእቲ ከም ዘዕነወ 3,600 እንስሳታት ከም ዝቐተለን ንቢቢሲ ገሊጾም ሸለሌ ኣፍደሪን ሊባንን ጉድኣት ዝወረደን ዞባታትን ክሳብ ሕጂ ኣብ 27 ወረዳታት 82 ቀበሌታትን 3 ዓበይቲ ከተማታትን እዩ እቲ ውሕጅ ኣጋጢሙ ኢሎም ብሰንኪ እዚ ውሕጅ 41,301 ስድራ ዝተፈላለየ መጠን ዘለዎ ጉድኣት ከም ዝወረዶምን ካብዚኦም 23,000 መራሕቲ ስድራ ከም ዝተመዛበሉን ኣቶ በሽር ሓቢሩ እቲ ሓላፊ ወሲኹ እቲ ዝናብ ካብ ሳልሳይ ሰሙን መስከረም ጀሚሩ ክሃርብ ምስ ጀመረ ብኻልኦት ምኽንያታት እውን ህይወት ሰባት ጠፊኡ ብሰንኪ ከቢድ ዝናብ ናብ ዝመልአ ገን ኢማይ ሓለው ተኸብቲ ክሓምብሱ ኣትዮም ህይወቶም ከም ዝሓለፈን ነዚኦም ሓዊሱ 24 ሰባት ከም ዝሞቱን ገሊጹ ኣብ መንገድታት ጣብያታት ጥዕና መሰልጠኒ ሓረስቶትን ካልኦት መሰረተ ልምዓታትን እውን ጉድኣት በፂሑ ኢሉ ካብ መፋርቕ መስከረም ጀሚሩ ከቢድ ዝናብ ክወቅዕ ከም ዝጀመረን ኣብ ዝሓለፈ ሰሙን እናብኣሰ ከም ዝመፀን ድማ ተዛሪቡ ኣብ ክልል ሶማል መራኸቢታት ሩባታት ኣብ ዝኾኑ ከባቢታት መጠን ማይ ብከቢድ ኩነታት ምውሳኹን ኣብ ጥቓ ሩባታት ንዘሎ ከባቢታት ሓሊፉን ጉድኣት የብፅሕ ከም ዘሎ እውን ገሊጹ ብሰንኪ እቲ ውሕጅ ካብ መረበቶም ዝተመዛበሉ ነበርቲ ትኽልል ኣብ ካልኦት ከባቢታት ከም ዝሰፈሩን ኣብ ዓበይቲ ከተማታት ድማ ኣብያተ ትምህርቲ ከም ዘፅለሉን እቲ ሓላፊ ሓቢሩ ክሳብ ሕጂ ን6,300 ስድራ ምግብን ካልኦት ሓገዛትን ከም ዝተዋሃበ ዝገለጸ ኣቶ በሽር ተወሳኺ ረድኤት ንምርካብ ንመንግስቲ ፌደራል ሕቶ ከም ዘቕረበ እውን ተዛሪቡ እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም